ሰላም ክቡራት ተኸታተልትና፣ ዘዋሪት ዋንጫ ዞባ ማእከል 2024 ካብ ዕለት 14 ክሳብ 21 ሚያዝያ 2024 ይካየድ ምህላው ዝፍለጥ እዩ። ዘካየድናዮ ሓፂር ዕላል ናባኹም ነብሎ። ሰናይ ምክትታል። ሕጂ ኣብ ዝተዛዘመ ውድድር ዘዋሪት ዋንጫ ዞባ ማእከል ናይ ዓበይቲ ኣሰልጣኒ ጋንታ ደንደን ዮሴፍ ተኽላይ ነዚ ውድድር ብመሪሕነት ጋንቲ እዩ ቀሊስዎ ኣትዩ። ከመይ ከም ዝነበረ ናይ ሎሚ መዓልቲ ሳልሳይ መድረኽ ሓበሬታ ክበና ረኺብና ኣለና። ሕራይ ዮሴፍ፣ ፈለማ እንቋዕ ሓጎሰካ። ጋንታኻ መራሒት ናይ ሳልሳይ መድረኽ ዘዋሪት ዋንጫ ዞባ ማእከል 2024 ኮይና እያ ዘላ። እዚ ሒዝናዮ ዘለና ደረጃ ቀዳመይቲ ሒዝናዮ ዘለና ዘዋሪት ዋንጫ ቀሊል ኣይኮነን። ንሱ ከዓ እንታይ እዩ? ነታ ካልአይቲ ደላ ብ3 ደቂቕን 23 ማሕዲግና ኣለና። ሕጂ እውን እንታይ እዩ? እዚ እንዳሓለፈ ማለት እዩ ዝቐነየ ውድድር ብጣዕሚ ሓያል በዳህን ናይ በረኻ ዘለዎ ስለ ዝኾነ ጋንታይ እውን ኣብዚ ደረጃ እዚ ምህላዋ ብጣዕሚ እንኳዕ ሓጎሰና እያ ዝብል። ሕራይ ዮሴፍ፣ ጋንታኹም ኣብ ኩሉ ምድባት ጋንታ ሒዛ ኣላ። ካብ ንኣሽቱ ደቂ ተባዕትዮ ማእከሎት ከምኡ ደቂ ኣንስትዮ ዓበይቲ ደቂ ተባዕትዮ ኣብዚ ውድድር ብምሉኡ ኣብ ኣርባዕቲኡ ምድባት ዳርጋ ጋንታ ደንደን ኣብ ቅድሚት እያ ዘላ። ኣብዚ ሎሚ ዓመት እዚ ዝካየድ ዘሎ ዘዋሪት ዋንጫ ዞባ ማእከል ከዓ ጋንታ ደንደን ከምተን ሰለስተ ካልኦት ጋንታታት ኤሪቴል፣ ኣስፔኮ፣ ሰምበል ሓደ ግዜ ዓቲረን ዘለዋ እዛ ዘዋሪት ዋንጫ ሕጂ እያ ንቀዳማይ ግዜኣ ክትወስድ ኢላ ኣብ ቅልስ ትርከብ ዘላ መሪሕነት ሒዛ ማለት እዩ። 3 ደቂቕ 23 ካልኢት ካብ ጋንታ ኣስፔኮ ኢኹም ተፈሊኹም ዘለኹም። ንዝመጽእ ሰንበት ሕጂ መዛዘሚ ሓንቲ መድረኽ እያ ተሪፋትኩም ዘላ። ክሳብ ክንደይ ሚእታዊት ነዛ ዘዋሪት ዋንጫ ሓደ ኢልኩም ክትዓትርዋ ተስፋ ገይርኩም ኣለኹም ወይ ሞራል ተቐዳደምትኹም ኣብ ከመይ ኣሎ ክትገልጸልና? ሞራል ተቐዳደምትና እሞ ሙሉእ ብሙሉእ እዩ። በቲ ትካል ማለት በቲ ሚኒስትሪ ምክልኻል ዝገብረልና ነታ ስፖርተኛታት ማለት እዩ፣ እዞም ምሳና ዘለዉ ተሓቂፎም ዘለዉ ሞራሎም ሙሉእ ካብ ሙሉእ፣ ኣነ ኣብቲ ናይ ምውሳድ እውን ዳርጋ ውዱእ ነገር እዩ። ዳርጋ 3 ደቂቕን 23 ሲ ውዱእ እዩ። ኣብ ናይ ከተማ እዩ ተሪፍና ዘሎ። እቲ ናይ ከተማ ከዓ ከመይ ጌርና ንዑ ዓቂብና ንምውፃእ ጥራይ እዩ ዘሎ። በቲ ዝበልክያ ከዓኒ በቲ ካታጎሪ ሒዝናያ ዘለና ከዓኒ ኣብ ሳልሳይ ዲቪዥን፣ ካልኣይ ዲቪዥን እውን ኣብኡ እውን ናይ ቀዳመይቲ ኢና ንመርሕ ዘለና። ኣብ ካልኣይ ዲቪዥን ማዕረ ኣለና ምስ ቴለ። ጽባሕ ሰንበት እዩ ክወስኖ። ኣብ ናይ ደቂ ኣንስትዮ እውን ካልኣይቲ ኣለና፣ ኣብ ዓበይቲ ቀዳመይቲ ኣለና። ንዑ ዓቂብና ከመይ ጌርና ንወፅእ ንዑ እዩ እቲ ዓቢ ስራሕ። ሕራይ ኣሰልጣኒ ጋንታ ደንደን ዮሴፍ፣ ኣብ ናይ ጋንታ እዚ ዝሃብካና መብርሂ ክኸውን ከሎ ኣብ ናይ ውልቂ ምስ ንመጽእ እውን ብውህሉል ግዜ ተቐዳዳማይ ናታን መድሃኔ እዩ ብ1 ደቂቕን 40 ካልኢትን ፈልዩ ተቐዳዳማይኩም ዓወት ኣማን ቻምፒዮን ኤርትራ ዝሓለፈ ዓመት በሊጹ፣ ብድሕሪኡ እውን ናትኩም ተቐዳዳማይ ጳውሎስ ገብረ ሚካኤል 2 ደቂቕን 33 ካልኢትን ተፈልዮም እዮም ክልቲኦም ዝስዕብዎ ዘለዉ። ኣብዚ ናይ ውልቂ ኸ ከመይ ዓይነት ውድድር ስልቲ ሒዝኩም ኢኹም ክትኣትዉ? ኣብ ናይ ውልቂ ኸ፣ ምስ ናይ ናታን ዘለኩም ግዜ ፍልልይ ኣብ ምጽባብ ይኹን ወይ እውን ንዕኡ፣ ከመይ ኢኹም ክትዳለውሉ ናይ መወዳእታ መድረኽ? ንሕና ብጋንታና ደረጃ ሙሉእ ምድላዋት ኢና ጌርናሉ ዘለና። ነዚ ከዓ ነቲ ናይ ካልኣይን ሳልሳይን፣ ከመይ ጌርና ንዑ ንዕቅቦ፣ እምበር ኣብ ናይ ከተማ ነቲ ናይ ደቂቕን ገለን ደለና ንሕና በቲ ዝተኸኣለና መጠን ክንጽዕር ኢና። እታ ጋንታ ብሙሉእ ማለት እዩ። እቲ ናይ ጋንታ ዳርጋ ኢንክሉድ ስለ ዝኾነ እቲ ኣብቲ ናይ ውልቂ ከዓኒ ንዓኣቶም ነቲ ናይ ካልኣይን ሳልሳይን ንዕኡ ከመይ ጌርና ንውስኸሉ ኣብኡ ናይ ኩሉ ጻዕሪ ክኸውን እዩ ማለት እዩ። ሕራይ ዮሴፍ፣ ምስ ኣልግብ ኣቢልና፣ ኣብ ናይ ማእከሎት ጁኒየር ተቐዳደምቲ ምስ ጋንታ ኤሪቴል ተመሳሳሊ ሰዓት፣ መሪሕኹሞ ኢኹም ዘለኹም። እታ ጽባሕ ሰንበት ትውዳእ ናይ ዕለት 21 ዘዋሪት ዋንጫ ዞባ ማእከል ናይ መወዳእታ መድረኽ እያ ትጽበየኩም ዘላ። ቀዲሙ ሕንጻጽ ዝረገጸ እዩ፣ ነዛ ዋንጫ ክዓትራ። ዝሓለፈ ዓመት እውን ቀዳማይ ዓመት ኣብ ዝሓለፈ፣ ቀዳመይቲ ዋንጫ ዘዋሪት ዋንጫ ኣብ ናይ ማእከሎት ንስኹም ኢኹም ወሲድኩማ። ንኻልኣይ ግዜኹም ንምባል ኢኹም ኣብ መሪሕነት ዘለኹም፣ ብግዜ ግን ማዕረ ኢኹም ዘለኹም። ጋንታ ኤሪተር ተስግአኩም ድያ ዋላ ካልኣይ ግዜ ክንወስዳ ኢና ትብሉ? ንሕና፣ ብኩሉ ነገር ጽዒርና ኢና። ነዛ ዋንጫ እዚኣ ከዓኒ፣ ዓሚ ኣብ ሕቑፈና ኣቲና ነርና። ሕጂ እውን እታ ናይ ዘዋሪት ቀዳመይቲ ንመርሕ ኣለና። ንዕኡ ከመይ ኢልና ነቲ ኣብ ቀዳመይቲ ደረጃ ዘለና ከመይ ጌርና ንዕኡ ዓቂብና ከመይ ኢልና ንወፅእ ጥራይ ጻዕርና ማለት እዩ። ንዕኡ ከዓኒ ተኻእለና መጠን ኣንሕና ብኩሎም በቶም ተቐዳደምተይ ናይ ብሓቂ ዓቢ ጻዕሪ ኢና ጌርና። ነዚ ከዓኒ ከመይ ጌርና ነቲ ናይ ቀዳማይ ኢድ ሒዝና ንወፅእ ናይ ኩላና ጻዕሪ ክኸውን እዩ ማለት እዩ። ንስኻ ከም ኣሰልጣኒ ኣብ ናይ ደቂ ኣንስትዮ እውን፣ ንፉዓት ዝኾና ተቐዳደምቲ ከም በዓል ኣድያም፣ ሮምና፣ ራሄል ዝኣመሰላ ኣብቲ ጋንታ ሽዱሽቲኤን ዘይሰናነፋ በዓል ሚልዮና ካልእን ሒዝካ ኢኻ ነዚ ዘዋሪት ዋንጫ ዞባ ማእከል ኣቲኻዮ። ኣብዚ ኸ እንታይ ትብለና? ከመይ ኣላ ብሓፈሻ እታ ጋንታ ደንደን ኣብ ናይ ደቂ ኣንስትዮ? ኣብ ናይ ደቂ ኣንስትዮ ኣጋጣሚ ኣብታ ቀዳመይቲ ዝነበረትላ ኣብ እንዳ ማርያም ንሚለና ያፌት ከሲርናያ የላን ኣብቲ ፀወታ። ኣጋጣሚ ምስቲ ናይ ኣድያም ምሕማም ከዓ እታ ጋንታ ቁሩብ ከምቲ ዝሓለፈ ዓመት ኣይነበረትን። ሕጂ ግን ካልኤት ኣለና። ከመይ ጌርና ነቲ ናይ ቀዳማይ ቦታ ከዓኒ ብዘለና ፃዕሪ ንቀዳማይ ኢኻ ክትፅዕር ዘለካ። ካልኤት ኣለና። ከመይ ጌርና ንዕኡ ንግምጥል ከዓኒ ብዘለና ክንፅዕር ኢና ንሕና ስጋዕቲ መወዳእታ ማለት እዩ። ኣብ መወዳእታ ናይ ምስጋና ይኹን። ቀዳምነት ነቲ መዋሊ ኣካል ነቲ ሚኒስትሪ ምክልኻል ጎስጓስን ሓበሬታን በቲ ኩሉ ናውቲ ድዩ በቲ ኩሉ ነቲ ተቐዳዳማይ ወይ ነቲ ስፖርተኛ ዝገብረልና ዘሎ ከየመስግኑ ክሓልፍ ኣይደልን እየ። ካልኣይ ከዓኒ ነቲ ኩሉ ፀሓይን ንፋስን ከይበለ ነቲ ቲፎዞና ኩሉ ደድሕሬና ዝጎዩ ዘሎ ብመጠኑ ንዕኡ ከዓ ከየመስገንኩ ክሓልፍ ኣይደልን እየ። ነቲ ኮሚቴ ከዓኒ ላዕልን ታሕትን እንዳበሉ ነቲ ከቀላጥፍዎ ነቲ ፀወታታት ከምዚ ኢሎም ለይትን መዓልትን ዝቃለሱ ዘለዉ ንዕኦም ከዓ ከየመስገንኩም ክሓልፍ ኣይደልን እየ። ሕራይ ዝኸበርኩም ተኸታተልና፣ ኣብዚ ናይ ሎሚ ዓመት ዘዋሪት ዋንጫ ዝካየድ ዘሎ ውልደ ተቐዳዳማይ ወዲ 20 ዓመት ህያብ ሃብቶም ምስ ዓበይትን ምኩራትን ተቐዳደምቲ ኮይኑ ነቲ ካልኣይ መድረኽ ጽንኩር ዝነበረ ውድድር ዓቐበት እምባትካላ ምስ ዓዶሞት 10 ኮይኑ እዩ ውድድሩ ዛዚምዎ። ሕራይ ህያብ፣ እንታይ እቲ ምስጢር እዚ ብቕዓት ካብ እንታይ ተበጊሱ? መጀመርታ ሳንዲያጎ ሓወይ ቴንኪዩ ነዚ ዕድል ምሃብካ። እቲ ምስጢር እኳ ወላ ሓንቲ የብሉን፣ ጥራይ ምድላው እዩ። ንሱ ከማን ቁሩብ ኣብ ሕማም ገለ ስለ ዝጸናሕኩ ቁሩብ ግዜ ረኸብኩን ምድላው፣ ግን ኣምላኽ ይመስገን ደሓን እየ። በዚ ውጽኢት ክቕጽሎ ኸኣ ተስፋ እገብር። ሕራይ ህያብ፣ እስኻ ኣቕድም ኣቢልካ ምስ ጋንታ ኤሪቴል ኣብ ካልኣይ ዲቪዥን ከምኡውን ኣብ ቀዳማይ ዲቪዥን ተሓቒፍካ ኔርካ። ቀልጢፍካ ካብታ ጋንታ እውን ክትእለ ርኢናካ። ካብ ምንታይ እቲ ካብ ጋንታ ምውጻእ? እወ፣ እቲ ምስጢር እኮ ወላ ሓንቲ እንድዒ ስጋብ ሕጂ ወላ ሓንቲ ከምዚ ክብሎ ኣይክእልን፣ ግን ዘይምድላይ ክኸውን ይኽእል፣ ግን ኣብቲ ግዜ እቲ የለኻን ጸኒሕ ኢኻ ብምባል እዩ ኣሊኒ። መጻኢ ኸኣ ክንፍትን ክንምለስ። ሳልሳይ መድረኽ ተቐዳደምቲ ዓበይትን ትሕቲ 23 ዓመትን ናይ ደቂ ኣንስትዮ ቀዳምነት ነዚ ውድድር ትቕልሶ ዘላ ተቐዳዳሚት ሱዛን ፍስሃየ ኣብ መስርዕ ረኺብና ኣለና። ሱዛን ፍስሃየ ነዚ ውድድር ብ4 ሰዓትን 48 ደቂቕን 42 ካልኢትን እያ ትቕልሶ ዘላ። ሕራይ ሱዛን ፍስሃየ፣ ቀዳመይቲ ኮይንኪ ኢኺ ነዚ ውድድር ትቕልስዮ ዘለኺ። ብ26 ካልኢት ተፈልያ ካባኺ ድማ ኣድያም ዳዊት ትስዕበኪ ኣላ። ንምድላዋታ ከመይ ተዳሊኺ ከም ዘለኺ መብርሂ ክትብና። ጸወታ ኸኣ ብጣዕሚ ጽቡቕ ኣሎ። ሱዛን ፍስሃየ፣ እስኺ ኣብዚ ዓመት እዚ ኣብ ዝካየድ ዘሎ ውድድር ብቕዓትኪ ካብ ግዜ ናብ ግዜ ጎሊሑ እዩ ዝረአ ዘሎ። እቲ ምስጢር እንታይ እዩ? ሕጂ እዛ ዓመት እዚኣ እኮ ብጣዕሚ እየ ተዳልየ። ብኸምኡ እየ ኸኣ ለውጢ ዝገብር ዘለኹ። እቲ ለውጢ መግበሪ ኸኣ ሚካኤል ትኩእ ብጣዕሚ ጽቡቕ ገይሩ እዩ ዝሕዘኒ። ብኸምኡ እየ ኸኣ። ኣብ መወዳእታ እዛ ዋንጫ ሎም ዓመት ኣብ ኢደይ ከእትዋ ኢልክን ሳብ ክንደይ ሚእታዊት ተሓሲብኪ ኣለኺ? 100። የቐንየልና በሊ፣ ብሩኽ መዓልቲ ይግበረልኪ። ኣሜን። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ።